በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡር ኣባ ዮሴፍ፣ ኩልኻትኩም ምእመናን፣ ካብ ርሑቕን ካብ ቀረባን ዝመጻእኩም፣ ካብ ሞንትሪያል ዝመጹ እውን ኣለዉ። ቅድሚ ኩሉ እንቋዕ እግዚኣብሔር ገጽ ንገጽ ኣረኣየና። ደሓን ዶ ኣለኹም? ከመይ ትኾኑ ኣለኹም? እግዚኣብሔር ምስ ፈቐዶ ክንራኸብ። ብ2002 መጺአ ነይረ መጀመርያ። ድሕሪኡ ኣይተመለስኩን። ነዊሕ ግዜ ኮይኑ። እግዚኣብሔር ምስ ፈቐዶ፣ እንሆ ሎሚ ምሳኹም ሓቢረ ንኣምላኽ ከመስግን፣ መስዋዕተ ቅዳሴ ከዕርግ ዘብቅዓኒ ብልቢ ኣመስግኖ። ንስኻትኩም ከኣ ከፊልኩም ምምጻእኩም ብሓቂ ጽቡቕ። መጀመርያ ቃል ኣምላኽ፣ ቃል ወንጌል እንታይ ዝብለና ሰሚዕናዮ፣ ተነቢቡልና። ሕጂ መግለጺ ከቕርበልኩም። ኣብ ግዜ ጾመ ኣርብዓ፣ ኣብቲ መጀመርያ ዘመናት ናይ ክርስትና፣ ንፋሲካ መዳለዊ ሰለስተ መዓልቲ ጥራሕ እዩ ነይሩ። ጸሎተ ሓሙስ፣ ዓርቢ ስቕለት፣ ቀዳም ስዑር፣ እዚኤን እየን ነይረን መጀመርያ። ደሓር ግን ንፋሲካ ንምድላው ሰለስተ መዓልቲ እኹል ከም ዘይኮነ ተረዲእዎም፣ ኣቦታትና ናይ ቤተ ክርስቲያን መራሕቲ በብቑሩብ ናብ 40 መዓልቲ፣ ኣብ ሃገርና ዳርጋ 50 እዩ ክበሃል ይከኣል። ጾመ ነነዌ፣ ጾመ ሕርቃን ድሕሪ ወሲኽናሉ ናብኡ እዩ ዝጽጋዕ ክበሃል ይከኣል። ጾም እንታይ ማለት እዩ? መጀመርያ ኣብ ብሉይ ኪዳን ሙሴ ኣብ ደብረ ሲና 40 መዓልቲ 40 ለይቲ ከም ዝጾመ ቅዱስ መጽሓፍ ይነግረና እዩ። ኢየሱስ ባዕሉ ድሕሪ ጥምቀቱ ኣብ ፈለግ ዮርዳኖስ ምስ ተጠምቀ ን40 መዓልትን ን40 ለይትን ኣብ ምድረ በዳ ከም ዝጾመ፣ ኣብቲ ግዜ እቲ ከኣ ብሰይጣን ከም ዝተፈተነ፣ ንሱ ግን ብሓይሉ ነቲ ኩሉ ፈተናታት ናይ ሰይጣን ከም ዘሸነፈ፣ ኣብ መጨረሻ ኪድ ካባይ ርሓቕ፣ ንሓደ ኣምላኽ ኣምልኽ እዩ ዝብል መጽሓፍ ኢሉ ንሰይጣን ሰጒግዎ። እዚ ኩሉ ንዓና እንታይ እዩ ዝምህረና እንድሕር ኢልና፣ ኣሰር ኢየሱስ ተኸቲልና ንሕና እውን ነቲ ስጋና ክንቀጽዕ፣ ስምዒታትና ክንቆጻጸር፣ ስጋና ነጻ እንተገዲፍናዮ ናብ ዘየድሊ ሓጢኣት ይወስደና። ስምዒትና ተዘይተቖጻጺርናዮ ናብ ዘየድሊ ጉድኣት የብጽሓና። ንፈልጦ ኢና፣ ዘይንፈልጦ ኣይኮናን፣ ኩልና ንፈልጦ ኢና። መንፈስ እምነት፣ መንፈስ ተስፋ፣ መንፈስ ፍቕሪ እንተሓዲሩና፣ መንፈስ ተጋድሎ እንተሓዲሩና፣ ንርእስና ንቆጻጸር። ሰይጣን ንኢየሱስ ክፍትኖ ከሎ፣ መጀመርያ 40 መዓልቲ ጾይሙ፣ ጠምዩ ኣሎ፣ ስለዚ ሕራይ ክብለኒ ኢሉ፣ እስኪ በል ወዲ ኣምላኽ እንድሕር ኾንካ፣ ነዚ እምኒ እስኪ ናብ እንጌራ ለውጦ ኢሉ። የሱስ ግን፣ ወዲ ሰብ እንጌራ ጥራሕ ኣይኮነን ዝነብር፣ በቲ ካብ ኣፍ እግዚኣብሔር ዝወጽእ ሕያው ቃል ደኣ እምበር ብእንጌራ ጥራሕ ኣይኮነን ኢሉ መሊሱ። እንደገና እግዚኣብሔር ፈትኖ፣ ኣብ ነዊሕ ከምዚ እንዳደወል ኣውጺኡ፣ ካብዚ ተወርወር፣ ጽደፍ እሞ መላእኽቲ ክቕበሉኻ እዮም ዝብል ኣብ መዝሙረ ዳዊት ስለ ዘሎ፣ እስኪ እግዚኣብሔር ኣምላኽካ ኣይትፈትን ኢሉ ኢየሱስ መሊሱ። ሳልሳይ፣ ኣብ ሓደ በሪኽ እምባ ወሲዱ ንኹሉ መንግስታት ዓለም፣ ንኹሉ ሃብትታት ፍግም ኢልካ እንተ ሰገድካለይ፣ እዚ ኩሉ ክህበካ እየ። ኣይሓፍርን እዩ እቲ ሸይጣን። ናቱ ዘይኮነ ንኢየሱስ ክህቦ ደልዩ። ባዕሉ ኣምላኽ ዝፈጠሮ ናይ ዓለም ሃብቲ ከም ናቱ ገይሩ። በዚ እዩ ኢየሱስ ኣብ ወንጌል ዮሃንስ ንሰይጣን እንታይ ኢሎ? ኣቡሃ ለሐሰት እዩ። ኣቦ ሓሶት መሰሉ ከታልል ከጋጊ ሰይጣን ማለት ሸይጣን ወላ ብዕብራይስጢ መስሓቲ መታለሊ ማለት እዩ። ንኢየሱስ ከታልሎ ፈቲኑ ኣይተዓወተን። ንዓና ግን ይዕወተልና ብዙሕ ግዜ። እዚኣ እዚኣ ሕማቕ ከላ እዚኣ ጽብቕቲ እያ ብለካ። ጽብቕቲ ከላ እዚኣ ሕማቕ እያ ብለካ። ሓሶት እዩ ስርሑ፣ ምትላል እዩ ስርሑ። ሰይጣን ካልእ ስም እውን ኣለዎ፣ ዲያብሎስ ዝብል ስም ኣለዎ። ብቋንቋ ግሪኽ ዲያብሎስ ማለት ከኣ ዘሪጋ ማለት እዩ። ዝዘርግ፣ ዝፈላሊ፣ ዘበላሹ፣ ሕብረት እንተረኣየ፣ ሓድነት እንተረኣየ ከይደቀሰ ዝሓድር ማለት እዩ። ኣብዚ ግዜ ጾም 40 ሸይጣን ስርሑ ኣይገድፍን እዩ፣ እኳ ደኣ ዝያዳ ሰርሕ። ጽቡቕ ክንገብር ምስ ሓሰብና፣ ዝያዳ ጸሎት ክንገብር ምስ ሓሰብና፣ ናይ ፍቕሪ ስራሕ ክንገብር ምስ ሓሰብና፣ እንታይ ገዲሹካ? እንታይ ገዲሹኪ? ባዕሉ ኣለዎ፣ ባዕላ ኣላቶ እናበለ የጋግየና። የጋግየና። ጾም እንተጾምና፣ ንርእስና እንተተኸላኺልና፣ ተቖጻጺርና ግን፣ መጀመርያ ቃል እግዚኣብሔር ክንሰምዕ ልብና፣ እዝንና ይኽፈት። ቃል ኣምላኽ ክንሰምዕ ንጸምም። በዚ ኢየሱስ ክትጾሙ ከለኹም፣ ክትጽልዩ ከለኹም፣ ምጽዋት ክትህቡ ከለኹም፣ ብሰብ ክትረኣዩ ኢልኩም ኣይትግበሩ። ምእንቲ እግዚኣብሔር፣ ምእንቲ ፍቕሪ ብጻይ፣ ምእንቲ ርእስኹም ኢልኩም ትገብርዎ እንተኾንኩም ኣይትጋገዩ። ብሰብ ክትረኣዩ፣ ክትጀሃሩ እንድሕር ጌርኩሞ ግን ዋጋ የብሉን። ዓስብኹም ድሮ ካብ ሰብ ተቐቢልኩሞ፣ ናእዳ ሰብ ከኣ ሎሚ ኣሎ ጽባሕ የሎን። ናእዳ ሰብ ኣየውዕል ኣየሕድር። ሎሚ ብዙሕ ዝንእደካ፣ ጽባሕ ከኣ ቀዳማይ ዝጸርፈካ ንሱ እዩ። ናይ ሰብ ነገር መመላእታ የብሉን። ናይ ሰብ ነገር ጎደሎ እዩ። ስለዚ ቀዳማይ ኢየሱስ ኣብዚ ግዜ ጾም 40 እውን ዝብለና፣ ክትጾሙ እንድሕር ወሲንኩም፣ ክትጽልዩ ከለኹም፣ ምጽዋት ክትህቡ ከለኹም፣ መጀመርያ ናይ ልብኹም ግበሩ። ናይ ሕሊና ጉዳይ ግበርዎ። ብሰብ ምእንቲ ክትረኣዩ ወይ ከይትረኣዩ ኢልኩም ኣይትግበርዎ ይብለና። እዚ መጠንቀቕታ እዩ። ዝኾነ ጽቡቕ ነገር ክትገብር ከለኻ፣ ንኽብሪ እግዚኣብሔር፣ ንሓገዝ ብጾትካ፣ ንዓኻ፣ ንድሕነትካ፣ ንቕድስናኻ ኢልካ ክትገብሮ የድሊ። መጀመርያ ጸሎት ክትገብሩ ከለኹም ኢሉ ይብለና ኢየሱስ፣ ዘረባ ኣይተብዝሑ። እቶም ኣረማውያን ብብዝሒ ዘረብኦም ዝስምዑ ይመስሎም። ኣቦኹም ኩሉ ይፈልጦ እዩ። ዘድልየኩም ይፈልጦ፣ እትሓስብዎ ይፈልጦ እዩ። ስለዚ ብዙሕ ዘረባ ኣየድልየኩም። ወላ ሓጻር ትኹን እታ ጸሎትኩም ግን ፍቕሪ ዝመልኣ፣ እምነት ዝመልኣ፣ ተስፋ ዝመልኣ ክትከውን ኣለዋ። ክትጽልዩ ከለኹም ከኣ ከምዚ ኢልኩም ጸልዩ። ጸሎትኩም ኩሉ ግዜ ብሃበኒ ጥራሕ ኣይጀምር። ኣቦና ኣብ ሰማይ እትነብር በሉ። ኣቦ ኩሉና እዩ። ሌላን ጉሌላን ዘይገብር ኣቦ እዩ። ኣቦና ኣብ ሰማይ እትነብር፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከም ዝኾነ ከማኡውን ኣብ ምድሪ ይኹን። ስለዚ ክትጽልዩ ከለኹም ኩሉ ግዜ ብናይ ስግደት፣ ናይ ውዳሴ፣ ናይ ምስጋና ጸሎት ጀምሩ እዩ ዝብለና ዘሎ የሱስ። ብሃበኒ ብልመና ኣይትጀምሩ። ንሕና ቀዳሞት ኢና፣ ኣይንቕደምን ኢና። ሃበኒ ምባል ትምህርቲ እውን ኣየድልያን። ቆልዓ ክውለድ ከሎ እውን እታ ቀዳመይቲ ይበኪ፣ ገለ ሃቡኒ እዩ ዝብል ዘሎ። ንኣምላኽ ኣመስግኑ። ሓደ ቤተሰብ ኣብ ጀርመን ዘሎሲ ኣብ ስራሕ ምስ ወፈርኩ ይብለኒ፣ ሰንበት ሰንበት ቤተ ክርስቲያን ይኸይድ እየ ምስ በልክዎም ነቶም ብጾተይ ጀርመናውያን፣ እንታይ ጎዲሉካ ኢሎም ይሓቱኒ። እንታይ ገለ ዶ ጎዲሉካ እዩ ቤተ ክርስቲያን ትኸይድ ይብሉኒ እዩ። ስለዚ እቲ ኣተሓሳስባና እንተጎደለካ ጥራሕ ናብ ኣምላኽ ምኻድ፣ ሃበኒ ምባል እዩ። ክተመስግን ከ፣ ተመስገን ክትብል ከ ኣይትኸይድን? ቅዱስ፣ ቅዱስ፣ ቅዱስ ክትብል ከ ኣይትኸይድን? ከምዚ ደቅና ዝዝምርዎ መዛሙር፣ ተመስገን፣ መን እሞ ኣሎ ከምዚ ናተይ ዝተገብረሉ ሰናይ እናበልካ ምዝማር። እዚ እዩ ናይ ምስጋና፣ እዚ እዩ ናይ ኣምልኾ ማለት እዩ። ግን ኢየሱስ ከኣ ኩነታትና ኣይጠፍኦን እዩ። ኣብቲ ካልኣይ ክፋል እንታይ ይብለና? መግቢ ዕለትና ሎሚ ሃበና፣ ንዝበደልናካ ይቕረ በለልና ኢልኩም ከኣ ጸልዩ። መግቢ ዕለት ክብል ከሎ ጥራሕ ሓላፊ ናይ ስጋ መግቢ ዘይኮነ፣ እቲ መንፈሳዊ መግቢ ቅዱስ ቁርባን፣ ስጋኡን ደሙን፣ ቃል ህይወት ዝኾነ ቃሉ፣ እዚ እውን ኣይትኽልኣና ማለት እዩ። መዓልታዊ ዝበደልናካ ይቕረ ከም ንብል፣ ንዝበደሉና ይቕረ ከም ንብል፣ በደልና ይቕረ በለልና። እዚኣ እታ ከባድ እያ፣ ከባድ እያ። እዛ ቅድመ ኩነት እዚኣስ እንተትገድፋ ዝበጅኩም በልና ንሓንሳብ። ንዝበደሉና ይቕረ ከም ንብል፣ ዝበደልና ክሓደገና። እዚአን ኣይፈላለያን። ኢየሱስ ደጊሙ ንዝበደሉኹም፣ ንሰብ በደሎም እንተሓደግኩምሎም፣ ንዓኻትኩም ድማ ሰማያዊ ኣቦኹም ክሓድገልኩም እዩ። ንሰብ በደሎም እንተዘይሓደግኩምሎም ግና፣ ንዓኻትኩም ድማ ኣቦኹም ኣይክሓድገልኩም እዩ። ሓያል መጻወድያ። ግን ቅንዕቲ እያ። ምሕረት እንድሕሪ ለሚነ ክምሕር ከኣ ፍትሒ፣ ናይ ፍትሒ ጉዳይ። ምሕረት ትደሊ ኣለኻ፣ ምሕረት ግበር እዩ ዝብለና ዘሎ። ፍትሓዊ፣ ዘይፍትሓዊ ነገር ይሓተና የለን። ንዝበደልኩሞም ይቕረ፣ ንዝበደልኩም ይቕረ እንተልኩምሎም፣ እግዚኣብሔር ኣቦኹም ከኣ ይቕረ ክብለኩም ይብለና። ብዛዕባ ምጽዋት፣ ምጽዋት ናይ ፍቕሪ ስራሕ እዩ። ካባኻ ንዝኸፍኦ ሰብ፣ ካባኻ ንዝሸገሮ ሰብ ክተርህወሉ፣ ምእንቲ እግዚኣብሔር ኢልካ፣ ምእንቲ ክትነኣድ ኢልካ ዘይኮነ፣ ምእንቲ እግዚኣብሔር ኢልካ ክትሕግዞ፣ ብገንዘብ ድዩ፣ ብምኽሪ ድዩ፣ ብኽዳን ድዩ፣ ብዝኾነ ይኹን ጽቡቕ ነገር ዝሓሸ። ዝሓመመ ምብጻሕ፣ ዝሓዘነ ምጽንናዕ፣ ዝተባእሰ ምዕራቕ፣ ዝተጋገየ ምምካር፣ ንዝጸመወ ምብጻሕ፣ እቲ ግብረ ሰናይ እዚ እዩ። ስለዚ ኢየሱስ ጾምኩም ሓቀኛ ክኸውን እንተደሊኹም ጸሎት፣ ዝያዳ ጸሎት ግበሩ፣ ቅኑዕ ጸሎት፣ ከምዚ ኣነ ዝመሃርኩኹም ጸሎት ግበሩ፣ ከምኡ ኸዓ ንብጻይኩም ኣፍቅሩ። ኣብቲ ናይ ግእዝ መዛሙር ግዜ ጾመ 40 ንጹም ጾመ ወናፍቅር ቢጸነ እዩ ዝብል። ንጹም ጾመ ወናፍቅር ቢጸነ። ጾም ንጹም፣ ንብጻይና ኸዓ ነፍቅር። ነፍቅር ከኣ ይፈትወካ እየ ምባል ኣይኮነን፣ ብግብሪ ነቲ ዘድልዮ ምሕጋዝ እዩ። ዘድልዮም ከኣ ኣለዉ፣ ሽማግለታት፣ ስንኩላን፣ ንኣሽቱ ህጻናት፣ ሕሙማት፣ ኮታ ጸገም ዘለዎም ኣለዉ ኣብ ማእከልና ዝነብሩ። ከመይ ጌርና ንሕግዞም? ናይ ብሓቂ ጾም ናይ እምነት ስራሕ እዩ። ጸሎት ናይ እምነት ስራሕ እዩ። ምጽዋት ናይ እምነት ስራሕ እዩ። ስለዚ መሰረት ናይ ኩሉ እምነት እዩ። ብስም ኣብን ወልድን መንፈስ ቅዱስን ዝተጠመቕናላ መዓልቲ ዘርኢ እምነት ኣብ ልብና ተዘሪኣ። እዛ እምነት እዚኣ ግን ክትኩስኮስ ኣለዋ፣ ክትድልድል ኣለዋ፣ ክንከናኸና ኣለና። ሕጂ ኣብዚ ከትብሎ ዝብለን ዘለኹ ሓሙሽተ ነገራት እንተገበርና ኢና እምነትና ነደልድላ፣ ነበርትዓ። ኣብ እምነትኩም ጽንዑ። ካብ ዓድኹም እንተረሓቅኩም እውን እምነትኩም ኩልኹም ኩሉ ግዜ ምሳኹም ኣሎ። ኣብ እምነትና ክንጸንዕ እንድሕር ደሊና ኸዓ እዞም ሓሙሽተ ኣገደስቲ ነጥብታት ክንዝክር የድሊ። ቀዳማይ ንእምነትና ዘደልድሎ ጸሎት እዩ። ፈተውቲ ጸሎት ንኹን። ኣብ ቤተ ክርስቲያን ጥራሕ ዘይኮነ፣ ኣብ ገዛና፣ ኣብ ስራሕና፣ ኣብ መገዲ፣ ትራፊክ ጃም ዝበሃል ኣለኩም፣ ዘጋጥመኩም። ከምኡ ከጋጥም ከሎ እንታይ ትገብሩ? ሞባይል ቀልጢፍኩም ከም ትኸፍቱ ፍሉጥ እዩ። ሙዚቃ ከም ትኸፍቱ ፍሉጥ እዩ። መቑጸርያ ዝደግም ኣሎ? እስኪ ኢድኩም ሓፍ ኣብሉ። መቑጸርያ ዝደግም፣ ትራፊክ ምስ ሓዞ መቑጸርያ ዝደግም። ሓደ። ዋ፣ ኣብ ገለ ገለ ክሳብ ሓሙሽተ ረኺበ ነይረ፣ ኣብ ገለ ቦታታት። ካብ ሎሚ ጀምሩ ደሓን፣ ካብ ሎሚ ጀምሩ፣ እቲ ግዜኹም ተጠቐምሉ። ጸሎት ዝፈቱ ኣማኒ ሰብ፣ እምነት ዘለዎ ሰብ። ዘይጽሊ እምነት ጎዲልዎ የብሉን። ስለዚ ጸሎት ንፈቱ እንተኾይንና እምነትና እናዓበየት ትኸይድ። ካልኣይ ቃል ኣምላኽ፣ መዓልታዊ ቃል ኣምላኽ ክንምገብ የድሊ። ቅዱስ ጳውሎስ ናብ ሮማውያን ኣብ ዝጸሓፎ መልእኽቱ ምዕራፍ 10 ፍቕዲ 17፣ እምነት ካብ ምስማዕ እዩ። እምነት ካብ ምስማዕ እዩ። እቲ ዝስማዕ ከኣ ቃል ክርስቶስ እዩ። ስለዚ ቃል ኣምላኽ ቀጻሊ ክንሰምዕ የድልየና። ሳልሳይ ቃል ኣምላኽ ድሕሪ ሰሚዕና ምስጢራት ክንቅበል፣ ምስጢረ ንስሓን ምስጢረ ቁርባንን ከኣ ክንቅበል ከለና እምነትና ትብርትዕ፣ ትድልድል፣ ትዓቢ፣ ትምገብ እያ ዘላ። ብቃል ኣምላኽን ብስጋኡን ደሙን ትምገብ ስለ ዘላ እናዓበየት ትኸይድ። ራብዓይ ሰናይ ግብሪ። ቅዱስ ያዕቆብ ኩሉ ግዜ ዝብል፣ ሃይማኖት እንበለ ግብር ምውት ይእቲ። እምነት ብዘይ ግብሪ ምውቲ እያ። ጎይታይ፣ ጎይታይ ዝብለኒ ኣይኮነን መንግስተ ሰማይ ዝኣቱ። እቲ ፍቓድ ኣቦይ ዝፍጽም እዩ ዝበለ። ብቓል ጥራሕ ኣይንጸድቕን ኢና፣ ብሰናይ ግብሪ። እቲ ቅድም ዝበልክዎ፣ ነቶም ሓገዝና ዘድልዮም ክንሕግዝ፣ ምእንቲ እግዚኣብሔር፣ ምእንቲ ሰብ ዘይኮነ ክንሕግዝ፣ ሰናይ ግብሪ፣ ኣገልግሎት ክንገብር ከሎና፣ እምነትና ካብ ቃል ናብ እምነት፣ ካብ ቃል ናብ ግብሪ ትትርጎም ማለት እዩ። ግብራዊት ትኸውን እታ እምነትና። ሓምሻይ፣ ሓድነት። ንሕና ብስም ኣብን ወልድን መንፈስ ቅዱስን ተጠሚቕና ካቶሊካውያን፣ ሓድነትና ወሳኒ። ቃል እግዚኣብሔር ይጸውዐና ናብቲ እምነት። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት እያ ሓድነት ተምጽኣልና እምበር፣ ዕርክነት ኣይኮነ፣ ስጋዊ ዝምድና ኣይኮነ፣ ግዝያዊ ጠቕሚ ኣይኮነ። ቅዱስ ጳውሎስ ንጹር ኣብቲ ናብ ኤፌሶን ዝጸሓፎ መልእኽቱ ምዕራፍ 4፣ ሓደ ጎይታ፣ ሓንቲ ጥምቀት፣ ሓንቲ እምነት እያ ሓደ ትገብር። ሌላ ስለ ዘሎና፣ ዕርክነት ስለ ዘሎና፣ ዝምድና ስለ ዘሎና፣ ጥቕሚ ስለ ዘሎና ኣይኮነን። ብጎይታ ተጸዊዕና ናይ ጎይታ እዩ። ስለዚ ሓድነትና እንድሕሪ ስሙር ኮይኑ፣ እምነትና ኸዓ እናበርትዐት ትኸይድ ማለት እዩ። ድሕሪ ተፈላሊና ግን ድኹማት ኢና፣ እምነትና እውን እናደኸመት ትኸይድ። እዚ እቲ ወሳኒ ትርጉም ናይዚ እምነትና። እዘን ሓሙሽተ ዘክርወን ኩሉ ግዜ፣ ጸሎት፣ ቃል እግዚኣብሔር፣ ስጋኡን ደሙን፣ ግብረ ሰናይ፣ ሕብረት። እዘን ሓሙሽተ ንእምነትኩም ዘደልድላ እየን። ኣብ ርሑቕ ዓዲ እንተመጻኹም እምነትኩም ዘደልድላ ሓሙሽተ ነጥቢ እየን። ሓደራ ክትዝክርወን፣ ክተስተንትንወን፣ ኣብ ህይወትኩም ከኣ ሕሊናኹም ክትሓቱ። ናይ ጸሎት ሰብ ድየ? ቃል ኣምላኽ ዝሰምዕ ዶ? ምስጢራት ትቕበል ዶ? ብፍላይ ኣብዚ ጾም 40 ሰናይ ግብሪ ይገብር ዶ? መባእ የውድቕ ዶ? ንድኻታት ትሕግዝ ዶ? ከምኡ ኸዓ ናይ ሕብረት ሓዋርያ ድየ ናይ ፍልልይ ሓዋርያ ኢልና ንርእስና ንሕተት። ኣብ ቅድሚ ኣምላኽ ክንምልሶ ኢና። ስለዚ ናይ ብሓቂ ክንድዚ ትኣኽሉ፣ ካህንኩም መጺኡልኩም ኣሎ። ሓንቲ ኢድን ጓንትን ኮንኩም ምስ ካህንኩም ሓቢርኩም ክትጓዓዙ ሓደራ ክብለኩም እደሊ። እዚ ዘመሓላልፎ መልእኽቲ፣ በርትዑ፣ ኣብ እምነትኩም ሓድነትኩም ዓቅቡ እናበልኩ እየ ዝምዕድ ዘለኹ፣ ዝሰብኽ ዘለኹ ማለት እዩ። ሕጂ ሓደ ሓደ ነገር፣ ንኣብነት ኣጠቓቕማ ቋንቋታት ብዝምልከት፣ ኣብ ገለ ገለ ብዙሕ ቦታ ኣዛራቢ ጉዳይ ኮይኑ ኣሎ። ቋንቋ ትግርኛ ቋንቋ ብሌን ጥራሕ እውን ኣይኮነን፣ ቋንቋ ኩናማ፣ ቋንቋ ትግረ እውን ኣሎ። ካቶሊክ ቤተ ክርስቲያን እንጥቀመሉ ቋንቋ ግእዝ ከኣ ኣሎ፣ ሓሙሻይ። ሕጂ ቋንቋታት ህያብ እግዚኣብሔር እዩ። ኩሎም ቋንቋታት ሓደ ዝበልጽ ሓደ ዘይበልጽ ኣይኮነን። ግን ተሰማሚዕና ክንጥቀመሉ ጽቡቕ። ክንበኣስ የብልናን። ብዛዕባ ኣጠቓቕማ ቋንቋታት ክንበኣስ የብልናን። በጃኹም ብብሌን ብትግርኛ እንተ ተነበየ ከምዚ ሎሚ ዝተገብረ፣ ከምኡ እውን ኣብ ልመናታት ገለ እንተተወሰኸ፣ ቀስ ኢልኩም ተሰማሚዕኩም፣ ስቕ ኢልካ ምድግጋም ዘይኮነ፣ ዕግርግር ከምጽእ የብሉን ኣብታ ማሕበር ኣመንቲ ወይ ንኻህን ኣብ ዘየድሊ መዋጥር ከተእትውዎ የብልኩምን። ተሓላሊና፣ ተኸባቢርና ክንከይድ እዩ ዝግባኣና። ናይ ፍቕሪ ስራሕ እዩ ምክብባር። ድሕሪ ተደፋፊርና፣ ኪድ ባዕልኻ ትፈልጥ፣ ኪድ ባዕልኻ ትፈልጥ ወይ እንታይ ተባሂልና፣ እቲ ክርስትናና እውን የሎን ማለት እዩ። ኣብ ካልእ ኣትዩ፣ ፖለቲካ እንድሕር ኣትዩ ኣይሕግዘናን፣ ጠቕሚ እንተኣትዩ ኣይሕግዘናን። ዝተፈላለየ ፖለቲካ እውን ክህልወና ይኽእል። ኣብታ ማዕጾ ግደፍዋ፣ ደገ። ናብዚኣ ክትኣትዉ ከለኹም ብሓቂ ኣብ ኣመንቲ ኮንኩም ቀጽሉ። ሓንቲ ስድራ ኮንኩም ቀጽሉ ከም ኣመንቲ። ጽሑፋት ምዝርጋሕ እውን ነቲ ሓደ ብጻይካ ትሕርቆ፣ ንሱ ኸዓ ሓሪቑ ካልእ ይገብር፣ ንስኻ ከምኡ ትገብር። ሎሚ ብፍላይ እዚ ሶሻል ሜድያ ዝብሎ መጋበሪ ዘሎ ናይ ብሓቂ ናይ ሓድነት ክኸውን ይኽእል እንድዩ፣ ይግብኦ እውን እዩ። ግን ኣይኮነን ከኣ፣ ብዙሕ ግዜ ከኣ ናይ ፍልልይ መሳርሒ እዩ ክበሃል ይከኣል። ስለዚ በጃኹም ተሰማሚዕኩም ክትገብርዎ፣ ተረዳዲእኩም ክትገብርዎ፣ እዚኣ እየ ዝብለኩም ኣነ። ክንዲ ሰብ ዝኣኸልኩም ሰባት ኢኹም፣ ዘኽፍኣልኩም ዘጸብቐልኩም ትፈልጡ ኢኹም። ስለዚ ንስኻትኩም ህድእ ኢልኩም፣ ተኸባቢርኩም፣ ተሰማሚዕኩም ግበሩ። እቲ ንባባት ይገበር። ኣይገበር ኣይባል፣ ግን ሓድነትካ ይተዓቀብ። እዚ እዩ ናተይ መልእኽቲ። ስለዚ ሓድነትና እንድሕር ደኣ በብናትና ንኺድ ተባሂልና ፋሕ ኢልና ማለት እዩ። ኣብ ርእሲ እቲ ዋሕድና መሊስና ተፈላሊናሲ እንታይ ጥቕሚ ኣለዎ? እንታይ ጥቕሚ ኣለዎ? እዚ ኣነ ኣብዚኣ ዘለኹማ ኮሙኒቲ ንኣብነት ድሮ ጀሚርኩም ኣለኹም ንባባት፣ ከምኡ ናይ ልመናታት ገለ ክትውስኹ እንተኾንኩም ከኣ ምስ ቆሞስ ተሰማሚዕኩም ከመይ ይሓይሽ ተባሂልኩም ቀስ ኢልኩም ትገብሩ። ካልእ ቀስ እናበልና ንሪኦ ማለት እዩ። ካልእ እዞም ሰበኻ ስም ናይዛ ማሕበር እንታይ ክኸውን ትደልይዎ ዝብል ሓሳብ መጺኡ ምስ ነገሩኒ በዓል ኣባተይ ቅዱስ ያዕቆብ ዝብል ስም ምስ ሃቡኒ ጽቡቕ ኢላ። ቅዱስ ያዕቆብ ዩስጢኖስ ጽቡቕ ይመስለኒ። ሰይንት ጃስቲን ደያኮቢስ ግእዝ ራይት ኤሪትሪያን ካቶሊክ ኮሚኒቲ። ሴንት ጃስቲን ደያኮቢስ ግእዝ ራይት ኤሪትሪያን ካቶሊክ ኮሚኒቲ እንተተባህለ ጽቡቕ እዩ። ትርጉሙ ኸኣ ብትግርኛ ኸኣ ኣቡነ ያዕቆብ፣ ቅዱስ ኣቡነ ያዕቆብ ዩስጢኖስ ኢልና እቲ ኤርትራውያን ካቶሊካውያን ዘስርዓተ ግእዝ ከኣ ይኸውን ማለት እዩ። እዚ ናተይ ርእይቶ እየ ዝህበኩም ዘለኹ። ጽቡቕ ኮይኑ ይረኣየኒ። ነቶም ሊቀ ጳጳስ እውን ሓቢርናዮም ማለት እዩ። እግዚኣብሔር ሓላዊና ይግበሮም፣ ኣቦና እዮም ብእምነት። ስለዚ ንሶም ኣብ ካልእ ከኣ ስለ ዘይተገብረ ናትኩም መጀመርያ ይኸውን ኣሎ ማለት እዩ። ጽቡቕ እስታይ እዩ። እግዚኣብሔር እስታይ ይግበረልና ማለት እዩ። ዝተረፈ ከምዚ ጽን ኢልኩም ዝሰማዕኩም ኣንዊሕኩም ድየ? እዚ ከምዚ ኢልኩም ኣነ እቲ ኣብ ልበይ ዘሎ እየ ዘካፍለኩም ዘለኹ። እግዚኣብሔር ግን ኩሉ ግዜ ሓደ ጳጳስ ክመጹ ከለዉ ብስም ኩሎም ጳጳሳት፣ ብስም ጉባኤ ጳጳሳት መጺእና ሰላምታ ናይ ጳጳሳት፣ ናይ ምእመናን፣ እቶም ኣብ ዓዲ ዘለና ኩሎም እውን ተቐበሉ። ሰላምታኹም ከኣ ከነብጽሓሎም ኢና ማለት እዩ። እግዚኣብሔር ዝሰማዕናዮ ልብና የሕድረልና። ንበል። ኣቦና ኣብ ሰማይ ትነብር፣